ዕዙዝ ሰላምታና ተቐበሉ። ፈነውና ምክታል ትርከቡ ዝኸበርኩም ተዓዘብትና ከመይ ትውዕሉን? ሎሚ ረቡዕ 29 ጥሪ ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣብ ዞባ ደቡብ ሕርሻዊ እቶት ዘደንፍዕ መደባት ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ተሰነይ ብቕዓት ትምህርቲ ንምሕያል ክስራሕ መዘኻኸሪ ቀሪቡ። ኣብ ዞባ ዓንሰባ ምውጋድ ክሽቦ ዝተመዝገበ ዓወት ውጽኢት ንቕሓትን ውህደትን ከም ዝኾነ ተገሊጹ። ፕረዚደንት ሰሜን ኮርያ ሃገሩ 2025 ወታደራዊ ዓቕማ ንምድንፋዕ ብዝለዓለ ክትሰርሕ ኣዚዙ። ሩስያን ሶርያን ዲፕሎማስያውን ቁጠባውን ዝምድነአን ንምድንፋዕ ክሰርሓ ተረዳዲአን። ቻይናዊ ትካል ዝተማህዘ ዲፕሲክ ዝተባህለ ናይ ሰብ ሰርሖ ብልሒ ሓድሽ መተግበሪ ሰፊሕ ኣቓልቦ ከም ዝረኸበ ተቓሊሑ። ዝርዝር ዜና። ኣብ ዞባ ደቡብ ኣብ ዝሓለፈ ዓመት ዝተተግበረ ሕርሻዊ እቶት ዘደንፍዕ መደባት ጽቡቕ ውጽኢት ተረኺብዎ። ወኪል ኤሪና ፊልሞን ትካቦን ዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ዞባ ደቡብ ኣብ 2024 ዝተተግበረ ሕርሻዊ እቶት ዘደንፍዕ ዝተፈላለየ መደባት ልምዓት ጽቡቕ ውጽኢት ከም እተረኽቦ ክፍሊ ሕርሻን መሬትን ብ27 ጥሪ ኣብ መንደፈራ ኣብ ዘካየዶ ገምጋም ገሊጹ። ዋና ዳይሬክተር ናይቲ ክፍሊ ኣቶ የማነ ኣባይ ኣብ ዘስምዖ ቃል፣ ሳላ ጻዕሪ ሓረስቶትን ውሁድ ተሳትፎ ኣካላት መንግስትን ሕርሻዊ እቶት ዕቤት ከም ዘመዝገበ ኣነጺሩ። ኣብ ዝቐረበ ጸብጻብ፣ ብደረጃ ዞባ ካብ ዝተሓርሰ ልዕሊ 167,000 ሄክታር፣ እቲ 80 ሚእታዊት ኣእካል፣ ዝተረፈ ድማ ጥረታትን ናይ ቅብእ ኣዝርእቲ ዝሸፈነ ምንባሩ ክጥቀስ ከሎ፣ ብሕጹር ክራማት ብዝተሰነየ ጻዕሪ፣ እቶታውነት ካብቲ ናይ 2023 ብ45 ሚእታዊት ከም ዝዓበየ በሪሁ። ኣብ ምህርቲ ኣሕምልትን ፍረታትን እውን ናይ 10 ሚእታዊት ወሰኽ ከም እተራእየ ክሕበር እንከሎ፣ ውጽኢት ሃገራዊ ትካል ሕርሻዊ ምርምር ዝኾነ ምሩጽ ኣዝርእቲ ስርናይ፣ ስገም፣ ፋጆልን ዓተርን ንምብዛሕ ንሓረስቶት ከም እተዓደለ ተጠቒሱ። ንንጥፈታት ምዕቃብ ማይን ሓመድን ብዝምልከት ድማ፣ ኣብ ምፍዋስ ማይ ኩዖታትን ምምድማድ መሬት ሕርሻን ዘተኮረ ሰፊሕ ስራሓት ከም እተሰላሰለ፣ ህንጸት ዲጋ ዓዲ ዋዕላ ንኡስ ዞባ ማይ ምነ ከም እተዛዘመት፣ ኣብ ንኡስ ዞባታት ደቀምሓረ፣ ዓዲ ቀይሕን መንደፈራን ድማ ሓደስቲ ዲጋታት ይስርሓ ከም ዘለዋ ተሓቢሩ። ተሳተፍቲ ብመሰረት ዝቐረበ ጸብጻብ ኣብ ዝነበሩ ሃጓፋትን ሕጽረታትን ድሕሪ ምዝታይ፣ ሕጽረት መድሃኒታት ኣትክልትን እንስሳታትን፣ ከምኡ እውን ምምሕያሽ ትሕተ ቅርጺ ኣብ ከተማታት ዝርከብ መሕረዲ ስጋ ዕቱብ ቆላሕታ ክወሃቦ ተላብዮም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ ቃል፣ ኣብ ነፍሲ ወከፍ ንኡስ ዞባ ተዋፊሮም ዝርከቡ ክኢላታት ሕርሻ ኣፍራይነቶም ከም ዝዓቢ ንምግባር፣ ከምኡ እውን ትግባረ ኣድማዕን ውጽኢታውን መደባት ምዕቃብ ማይን ሓመድን ኣብ ኩለን ንኡስ ዞባታት ንምርግጋጽ ብውህደት ክስራሕ ኣተሓሳሲቡ። ኣብ ንኡስ ዞባ ተሰነይ ብቕዓት ተማሃሮ ክብ ንምባል ስሉሳዊ ርክብ ተማሃሮ፣ ወለድን መምህራንን ክዓዝዝ ቤት ጽሕፈት ትምህርቲ ናይቲ ንኡስ ዞባ ጸዊዑ። ሓላፊ እቲ ቤት ጽሕፈት መምህር ሱራፌኤል ክፍለ ገርጊሽ ኣብ ዝሃቦ ሓበሬታ፣ ሎሚ ዘበን ኣብ 51 ኣብያተ ትምህርቲ ልዕሊ 24,000 ተማሃሮ ትምህርቶም ይከታተሉ ከም ዘለዉ ብምግላጽ፣ ኣብ ምሕድግ ዝበለ ከባቢታት ስግር ሩባ ጋሽን ምምሕዳር ከባቢ ፋንኮን ኣብ ዝርከባ ዓድታት ዘሎ ትሑት ተሳታፍነት ክብ ንምባል ተራ መሻርኽቲ ክሕይል ጸዊዑ። ሎሚ ዘበን ኣብ ናይ መባእታ ኣብያተ ትምህርቲ ኣገልግሎት ቅድመ ትምህርቲ ከም ተጀመረ፣ በዚ ድማ ቁጽሪ ናይ ቅድመ ትምህርቲ ተማሃሮ ናብ 1,118 ከም ዝዓበየ ብምጥቃስ፣ ኣብቲ ንኡስ ዞባ ዝርከባ ክልተ ናይ መንግስትን ኣርባዕተ ናይ ውልቅን መዋእለ ህጻናት ዝምስገን ኣገልግሎት ይህባ ከም ዘለዋ ኣረዲኡ። ውጽኢት ተማሃሮ ብሃገራዊ መርመራ ሻምናይ ክፍሊ ንምብራኽ፣ እቲ ቤት ጽሕፈት ንመምህራንን ርእሰ መምህራንን ስልጠና ከም ዝወደበ ዝሓበረ መምህር ሱራፌኤል፣ ሱፐርቫይዘራት ብወገኖም እኹልን ኣድማዕን ምክትታል ኣብ ተማሃሮን መምህራንን ከካየዱ ምዃኖም ገሊጹ። ንመደብ ዓሬት ብዝምልከት፣ ኣብ 11 ኣብያተ ትምህርቲ 1,097 ተማሃሮ ትምህርቶም ይከታተሉ ከም ዘለዉ፣ ውጽኢት መደብ ትምህርቲ ንዓበይቲ ግና ከምቲ ዝድለ ከም ዘይኮነ ሓቢሩ። ተሳታፍነትን ተወዳዳርነትን ደቂ ኣንስትዮ ብመጠንን ብቕዓትን ኣተባባዒ ከም ዘሎ ብምብራህ ድማ፣ ካብ ጠቕላላ ተማሃሮ 43.5 ሚእታዊት ደቂ ኣንስትዮ ምዃነን ኣብሪሁ። ኣብ ዞባ ዓንሰባ ምውጋድ ክሽቦ ደቂ ኣንስትዮ ዝተመዝገበ ዓወት ውጽኢት እናበረኸ ዝመጸ ንቕሓት ሕብረተሰብን ውህደት ኩሎም ኣካላትን ከም ዝኾነ ተሓቢሩ። ኣብ ምሕዳር እቲ ዞባ ዋና ዳይሬክተር ክፍሊ ማሕበራዊ ኣገልግሎትን ኣቦ ወንበር ኮሚቴ ምሕላው መሰላት ቆልዑን ምውጋድ ምኽንሻብ ደቂ ኣንስትዮ፣ መርዓ ትሕቲ ዕድመን ካልኦት ሃሰይቲ ልምድታትን ኮሎኔል ተስፋጽዮን ግርማይ ነዚ ዝገለጸ፣ ብደረጃ ዞባ ንዝተዓመ መደባት ብዝምልከት ንኤሪና ኣብ ዝሃቦ ሓበሬታ እዩ። ኣብ 2007 ዝጸደቐ ኣዋጅ ቁጽሪ 158/2007 ንምትግባር ክካየድ ዝጸንሐ ጻዕሪ፣ ካብ ዞባ ክሳብ ምምሕዳራት ከባቢ ዝቖማ ኮሚቴታት ከካይድኦ ዝጸንሓ ብቪድዮ፣ ደረቕ ስእልን ጽሑፍን ዝተሰነየ ኣስተምህሮታት፣ ካብ ትሽዓተ ንኡስ ዞባታት እተን ሸሞንተ ነጻ ካብ ክሽቦ ከም ዝኣወጃ ኮሎኔል ተስፋጽዮን ገሊጹ። በዚ መሰረት፣ ንኡስ ዞባታት ኣስማጥን ሃበሮን ኣብ 2017፣ ንኡስ ዞባታት ዓዲ ተክሌዛንን ሓልሓልን ኣብ 2022፣ ንኡስ ዞባታት ዒላ በርዕድ፣ ከረን፣ ሓመልማሎን ገለብን ከኣ ኣብ 2024 ነጻ ክእውጃ እንከለዋ፣ ተሪፋ ዘላ ንኡስ ዞባ ሓጋዝ ከም ዝኾነትን ንኸተርክብ ብዕቱብ ይስራሕ ከም ዘሎን ኣብሪሁ። ኣብ መወዳእታ ድማ፣ እቲ ሚኒስትሪ ንኽዕወት ሚኒስትሪ ዕዮን ማሕበራዊ ድሕነትን፣ ሚኒስትሪ ጥዕና፣ ከምኡውን ሃማደኤ ብዞባ ተማእኪሎም ንዝዓይዎ ዘለዉ ዝተዋሃደ ስራሕ ሞጊሱ። ኣብ ንኡስ ዞባ ሙልቂ፣ ኩነታት ትምህርቲ ብሓፈሻ፣ ኣብ ጉዳይ ተሳታፍነት ደቂ ኣንስትዮ ድማ ብፍላይ ዝዘተየ ርክብ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ዘርኣይ ብርሃነ ብዝሃቦ መግለጺ፣ ጉዳይ ትምህርቲ ጎኒ ጎኒ ምምሕዳራውን ልምዓታውን ንጥፈታት ብዕቱብ ተታሒዙ ይስራሓሉ ከም ዘሎ ብምጥቃስ፣ ተሳታፍነት ደቂ ኣንስትዮ ምስ ዘሎ ናይ ትምህርቲ ዕድላት ንምምጥጣን ተራ ህዝብን ኣካላት መንግስትን ኣገዳሲ ከም ዝኾነ ኣገንዚቡ። ሓላፊ ኣገልግሎት ትምህርቲ ንኡስ ዞባ ሞልቂ መምህር ህያቦ ጎይትኦም ብወገኑ፣ ኣብቲ ንኡስ ዞባ 14 ናይ መባእታ፣ ሸውዓተ ናይ መባእታን ማእከላይን ደረጃ፣ ሓንቲ ናይ ማእከላይን ካልኣይን ደረጃ፣ ሓንቲ ድማ ንሰለስቲኡ ደረጃታት ዝጣመረት ብጠቕላላ 23 ትካላት ትምህርቲ ከም ዘለዋ ብምጥቃስ፣ ተሳታፍነት ደቂ ኣንስትዮ ምስዚ ዕድላት እዚ ዝመጣጠን ስለ ዘይኮነ፣ ንምዕባዩ ምስራሕ ከም ዘድሊ ገሊጹ። ተሳተፍቲ ብወገኖም፣ ኩሉ ንተሳትፎ ደቂ ኣንስትዮ ዝዕንቅፍ ጎዳእቲ ልምድታትን ድሑር ኣመለኻኽታን ክውገድ ኣዘኻኺሮም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ፎርቶ ሳዋ ንሽዱሽተ ጽጉማት ስድራ ቤታት ብዓይነት ኣጣይሱ። ተጸዋዒ ናይቲ ቤት ጽሕፈት ኣቶ እድሪስ መሓመድ ሳልሕ ኣብ ዝሃቦ ሓበሬታ፣ እተን ስድራ ቤታት ካብ ምምሕዳር ከባቢ ዋካይ፣ ዓሌት፣ ፈዳዳብ፣ ኩለንቴባይን ግርማይካ ምዃነን ብምጥቃስ፣ ነፍሲ ወከፈን ብዋጋ 10,000 ናቕፋ ጥሪት ከም ተጣየሳ ገሊጹ። ሓገዝ ዝተገብረለን ስድራ ቤታት ብወገነን፣ ማሕበረ ቁጠባዊ ሽግረን ንምቅላል ዝተወስደ ተበግሶ ናብረአን ምሕያሽ ዝሕግዝ ስለ ዝኾነ፣ እቲ መደብ ዕላምኡ ንኽወቅዕ ኣበርቲዐን ከም ዝጽዕራ ኣረጋጊጸን። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፕረዚደንት ሰሜን ኮርያ ኪም ጆንግ ኡን ሃገሩ 2025 ወታደራዊ ዓቕማ ብሓፈሻ ኒውክሌሳዊ መደባታ ድማ ብፍላይ ንምድንፋዕ ብዝለዓለ ክትሰርሕ ኣዚዙ። ፕረዚደንት ኡን ነዚ ትእዛዝ ዝሃበ ትማሊ 28 ጥሪ ትካላት መፍረ ኣጽዋር ሃገሩ ዑደት ኣብ ዘካየደሉ እዩ። ሰሜን ኮርያ ግዳማዊ ጸጥታዊ ስግኣት ንምምካት ኣብ ዝለዓለ ወታደራዊ ተጠንቀቕ ክትጸንሕ ከም ዝግባእ እዩ ፕረዚደንት ኪም ጆንግ ኡን ደጊሙ ኣተሓሳሲቡ ዘሎ። ኣብ ዝሓለፈ ዓመት ኣብ ምፍራይ ኣጽዋር ዓቢ ገስጋስ ከም ተመዝገበ ዝሓበረ ፕረዚደንት ኡን፣ ብዛዕባ ውጥን መደባት ምፍራይ ኣጽዋር ሃገሩ ን2025 ኪንኡን ምስ ዝምልከቶም ኣካላት ከም ተዘራረበ እውን ተሓቢሩ። ኣሜሪካ ኣብ ሓውሲ ደሴት ኮርያ ተካይዶ ዘላ ወታደራዊ ምትእትታው፣ ሰሜን ኮርያ ወታደራዊ ዓቕማ ከተደንፍዕ ከም ዘገደዳ እያ ትሕብር። እቲ ተኹታኺ ምትእትታው ምስ ዘየቋርጽ፣ ሰሜን ኮርያ ነቲ ብ2006፣ 2009 ከምኡውን 2017 ዘካየደቶ ኒክሌሳዊ ፈተነ ክትደግሞ ከም እትኽእል እያ ተጠንቅቕ ዘላ። ቅልውላው ሓውሲ ደሴት ኮርያ ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ሩስያን ሶርያን ትማሊ 28 ጥሪ ዲፕሎማስያውን ቁጠባውን ዝምድና ንምድንፋዕ ክሰርሓ ተረዳዲአን። እዚ ዝተገልጸ ብምክትል ሚኒስተር ጉዳያት ወጻኢ ሚካኤል ቦግዳኖቭ ዝተመርሐ ልኡኽ ሩስያ ኣብ ደማስቆ ምስ ፕረዚደንት ሓድሽ ምምሕዳር ሶርያ ኣሕመድ ሑሴን ኣልሸራዕ ኣብ ዘካየዶ ዝርርብ እዩ። ኣብቲ ርክብ ክልቲኤን ሃገራት ኣብ ምድንፋዕ ዲፕሎማሲ፣ ቁጠባ፣ ምክልኻልን ጸጥታን ብሓባር ክሰርሓ ተረዳዲአን ኣለዋ። ምክትል ሚኒስተር ጉዳያት ወጻኢ ሚካኤል ቦግዳኖቭ ኣብ ዝሃቦ መግለጺ፣ ሃገሩ ኣብ ሶርያ ኣብ ዝተፈላለዩ ፕሮጀክታት ልምዓት፣ እንተላይ ኣብ ምምንጫዊ ሓይሊ ኤሌክትሪክን ዲጋታትን ቀጻሊ ተሳትፎ ከም ዝህልዋ ኣረጋጊጹ። ፕረዚደንት ኣሕመድ ሑሴን ኣልሸራዕ ብወገኑ፣ ዝቐረባ እዋን ኣብ ሃገሩ ዝተኸስተ ናይ ስልጣን ለውጢ ንባህሪ ዝምድና ሩስያን ሶርያን ከም ዘይቅይሮ ገሊጹ። ኣብቲ ርክብ ሚኒስተር ጉዳያት ወጻኢ ሶርያ ኣሳድ ኣልሻይባኒ፣ ሚኒስተር ጥዕና ማሂር ኣልሻራዕ ከምኡውን ወከልቲ ሓያሎ ትካላት መንግስቲ ሩስያ ተረኺቦም ነይሮም። ብቻይናዊ ትካል ዝተማህዘ ዲፕሲክ ዝተባህለ ናይ ሰብ ሰርሖ ብልሒ ሓድሽ መተግበሪ ብብርቂ ምህዞታቱን ዓቕሙን ሰፊሕ ኣቓልቦ ከም ዝረኸበ ተቓሊሑ። ኣሜሪካውያን ኩባንያታት ቴክኖሎጂ ሰብ ሰርሖ ብልሒ ንምዕባል ቢልዮናት ዶላር ከውፅኣ እንከለዋ፣ እዚ ቻይናዊ ትካል ግን ብ6 ሚልዮን ዶላር ጥራይ ነቲ ምህዞ ከም ዝማዕበለ እዩ ዝንገር ዘሎ። ብዘይካዚ እቲ ምህዞ ንተጠቀምቲ ብዝህቦ ቅልጡፍ ኣገልግሎት ብብዙሓት ሰባት ተቐባልነት ረኺቡ ከም ዘሎ ተሓቢሩ። እዚ ሓድሽ መተግበሪ ብነጻ ክጥቀመሉ ዘኽእል ብምዃኑ እውን ኣውፈርቲ ብትካላት ቴክኖሎጂ ኣሜሪካ ንዝጸንሖም ብርክታት ክሸጡ ኣገዲድዎም ኣሎ። እቲ ምህዞ ብተወሳኺ ንተጠቀምቲ ልዑል ዋጋ ኣገልግሎት ዘኽፍላ ዝነበራ ኩባንያታት ኣሜሪካ ዋጋታተን ክኽልሳ ከገድደን ከም ዝኽእል እውን ይእመት። እዚ ምህዞ እዚ ቻይና ኣብ ዓውዲ ሰብ ሰርሖ ብልሒ ተመዝግቦ ንዘላ ገስጋስ ዘንጸባርቕ ከም ዝኾነ ሓያሎ ወገናት ገሊጾም ኣለዉ። ትካል ዲፕሲክ ኣብ 2023 ብሊያንግ ዋንፈንግ ዝተባህለ ቻይናዊ ኣብ ከተማ ሃንግዙ ከም ተመስረተ ጸብጻባት ይሕብሩ። ፕረዚደንት ዶናልድ ትራምፕ እዚ ቻይናዊ ምህዞ ንናይ ኣሜሪካ ትካላት ቴክኖሎጂ ናይ መጠንቀቕታ ደወል ከም ዝኾነ ብምግላጽ፣ ኩባንያታት ኣሜሪካ ተወዳደርቲ ኮይነን ክቕጽላ እንተኾይነን ኣብ ዓውዲ ምዕባል ሰብ ሰርሖ ብልሒ ዘካይዶ ስራሕ ከሐይላ ጸዊዑ ኣሎ። ሩስያ ብመልክዕ ፈሳሲ ትገብሮ ሰደድ ባህርያዊ ጋዝ ኣብ 2024 ዕቤት ከም ዝረኣየ ጸብጻባት ሓቢሮም። እቲ መጠን ምስቲ ኣብ 2023 ዝተመዝገበ ክነጻጸር እንከሎ ብ4 ሚእታዊት ዕቤት ከም ዝረኣየ ዝግለጽ ዘሎ። መሰረት ጸብጻባት ሩስያ ኣብ ዝሓለፈ ዓመት 33.6 ሚልዮን ቶን ብፈሳሲ መልክዕ ዝዳሎ ባህርያዊ ጋዝ ሰደድ ከም ዝገበረት፣ ኣስታት 52 ሚእታዊት ካብዚ ድማ ናብ ዕዳጋታት ኤውሮጳ ከም ተላእኸ ተፈሊጡ ኣሎ። ሃገራት ኤውሮጳ ካብ ሩስያ ዝገብርኦ ሸመተ ባህርያዊ ጋዝ ኣብ ዝሓለፈ ዓመት ምስ ቅድሚኡ ዝነበረ ዓመት ክነጻጸር እንከሎ እውን ብ4 ሚእታዊት ከም ዝወሰኸ እዮም ጸብጻባት ዝሕብሩ። እቲ ኣሃዝ ሃገራት ኤውሮጳ ካብ ጽግዕተኛነት ጸዓት ሩስያ ብቐሊሉ ክናግፋ ከም ዘይክእላ ዘነጽር ምዃኑ ናይ ቀረባ ተዓዘብቲ ይጠቕሱ። ፈረንሳ፣ ስፓኛ፣ ቤልጅየምን ሆላንድን ኣብ ዝሓለፈ ዓመት ዝለዓለ መጠን ሸመተ ባህርያዊ ጋዝ ሩስያ ዝገበራ ሃገራት ኤውሮጳ እየን። እዚ ከምዚ ኢሉ እንከሎ፣ ኣብ 2024 ኣስታት 45 ሚእታዊት ካብ ጠቕላላ ሰደድ ባህርያዊ ጋዝ ሩስያ ናብ ዕዳጋታት ኤስያ ከም ዝቐንዐ፣ ቻይና ድማ እቲ ዝዓበየ ዕዳጋ ዝፈጸመት ከም ዝኾነት ተሓቢሩ። ሃገራት ምዕራብ ንሩስያ ንምህሳይ ከካይድኦ ዝጸንሓ ወተሃደራዊ፣ ቁጠባውን ፖለቲካውን ዘመተታትን እገዳታትን ተመሊሱ ንዕአን ኣብ ቁጠባዊ ቅልውላው ከም ዘውደቐን ሓያሎ ወገናት ይገልጹ። ፈረንሳ ጸጥታ ሃገሩ ንምዝራግ ትሰርሕ ከም ዘላ መንግስቲ ኒጀር ብ27 ጥሪ ደጊሙ ከሲሱ። እቲ መንግስቲ ነዚ ዝገለጸ ፈረንሳ ኣብ ከባቢታት ሃገሩ ንዝንቀሳቐሱ ሽበራውያን ትምውል ከም ዘላ ብምውቃስ እዩ። እቲ ስጉምቲ ጸጥታ ብምዝራግ ዳግማይ ናብቲ ዞባ ክትምለስ ዘለዋ መደብ ንምትግባር ምዃኑ መንግስቲ ኒጀር ሓቢሩ ኣሎ። መንግስቲ ኒጀር ብምወላ ሽበራውያን ንፈረንሳ ክኸስስ ናይ ፈለማ ከም ዘይኮነ ጸብጻባት የረድኡ። ካብ 2013 ኣብ ኒጀር ሰራዊት ኣዋፊራ ዝጸንሐት ፈረንሳ ኣብ መወዳእታ 2023 ብትእዛዝ መንግስቲ ምዕራብ ኣፍሪቃዊት ሃገር ከተውጽኦ ከም ተገደደት ዝዝከር እዩ። ኒጀር ጥራይ ዘይኮነት ካልኦት ሃገራት ምዕራብ ኣፍሪቃ እውን ንሰራዊት ፈረንሳ ናይ ምብራር ስጉምቲ ከም ዝወሰዳ ዝፍለጥ እዩ። እቲ ጸጥታ ንምውሓስ ብዝብል ምኽንያት ኣብ ዞባ ሳሕል ተዋፊሩ ዝጸንሐ ሰራዊት ንተልእኾኡ ዝገልጽ ኣበርክቶ ከም ዘይገበረ እየን ሃገራት እቲ ዞባ ዝወቕሳ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ንምክልኻል ዝስልዖ ገንዘብ ናብ ልዕሊ 2 ሚእታዊት ካብ ጃምላ ሃገራዊ እቶተን ክብ ከብልኦ ጸሓፊ እቲ ኪዳን ማርክ ሩት ጸዊዑ። ማርክ ሩት ብ27 ጥሪ ምስ ቀዳማይ ሚኒስተር እስፓኛ ፔድሮ ሳንቸዝ ኣብ ከተማ ማድሪድ ኣብ ዘካየዶ ዝርርብ፣ ኣባል ሃገራት ጸጥተአን ከውሕሳ ምእንቲ ካብ 2029 ልዕሊ 2 ሚእታዊት ናይ እቶተን ንኔቶ ክኸፍላ መደብ ከም ዘሎ ኣረዲኡ። ይኹን እምበር 2 ሚእታዊት እውን ልዕሊ ዓቕመን ኮይኑ ዘሎ ሓያሎ ኣባላት ነዚ ሓድሽ ውጥን ክቕበልኦ ዘሎ ተኽእሎ ጸቢብ ምዃኑ ይእመት። ዝለዓለ ባጀት ኔቶ ትሽፍን ኣሜሪካ ኣብ 2024 ኣስታት 3.4 ሚእታዊት ካብ ጃምላ ሃገራዊ እቶታ ከም ዝሰልዐት ጸብጻባት የረድኡ። ኔቶ ኣባል ሃገራት ንምክልኻል ዝስልዖ መጠን ገንዘብ ክውስኻሉ ጻውዒት ከቕርብ እዚ ናይ ፈለማ ከም ዘይኮነ ይጥቀስ። ህዝባዊት ሪፓብሊክ ቻይና ኣብ ማዕሙቕ ውቅያኖሳት ኩዕታን ስነ ፍልጠታዊ መጽናዕትን እተካይድ ብዓይነታ ናይ ፈለማ ዝኾነት መርከብ ኣማዕቢላ። እዛ 180 ሰባት ክትስከም ትኽእል ዓባይ መርከብ 120 መዓልታት ኣብ ማዕሙቕ ማያት ክትጸንሕ ከም ትኽእል ክኢላታት ቻይና ሓቢሮም። እዛ 11 ኪሎ ሜትር ኣብ ዝዕምቆቱ ውቅያኖስ ኩዕታ ክተካይድ ትኽእል ናይ ፈለማ መርከብ ኣብዚ ዓመት እዚ ኣብ ባሕሪ ደቡብ ቻይና ፈተነ ክተካይድ ምዃና ይግለጽ ኣሎ። ምምዕባል ናይዛ መርከብ ቻይና ኣብ ማዕሙቕ ማያት ንእተካይዶ ንጥፈታት ዕደና መጽናዕትን ሓጋዚ ምዃኑ ክኢላታት ይጠቕሱ። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዞባ ደቡብ ሕርሻዊ እቶት ዘደንፍዕ መደባት ጽቡቕ ውጽኢት ተረኺቡ። ኣብ ንኡስ ዞባ ተሰነይ ብቕዓት ትምህርቲ ንምሕያል ክስራሕ መዘኻኸሪ ቀሪቡ። ኣብ ዞባ ዓንሰባ ምውጋድ ክሽቦ ዝተመዝገበ ዓወት ውጽኢት ንቕሓትን ውህደትን ከም ዝኾነ ተገሊጹ። ኣብ ዜናታት ወጻኢ፣ ፕረዚደንት ሰሜን ኮርያ ሃገሩ 2025 ወታደራዊ ዓቕማ ንምድንፋዕ ብዝለዓለ ክትሰርሕ ኣዚዙ። ሩስያን ሶርያን ዲፕሎማስያውን ቁጠባውን ዝምድና ንምድንፋዕ ክሰርሓ ተረዳዲኤን። ብቻይናዊ ትካል ዝተመሃዘ ዲፕሲክ ዝተባህለ ናይ ሰብ ሰርሖ ብልሒ ሓድሽ መተግበሪ ሰፊሕ ኣቓልቦ ከም ዝረኸበ ተቓሊሑ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምስ ዝተረፈ መደባትና ንሓድገኩም ብወገንና።